ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኣብ ዞባ ሰሜናዊ ቀይሕ ባሕሪ ንጥፈታት ማሕረስ ብስሉጥ ይካየድ ከም ዘሎ ተገሊጹ። ኣብ ከተማ መንደፈራ ኣድማዒ ንጥፈታት ምግራብ ይካየድ ምህላዉ ተሓቢሩ። ኣብ ሕቡራት መንግስታት ኣሜሪካ ከተማ ሲንሲናቲ ዝርከቡ ኤርትራውያን ኣብ መዓስከር ደንደን ንዝርከብ ሆስፒታል ስንኩላን ኲናት ንዋታዊ ሓገዝ ኣበርኪቶም። መንግስቲ ሩዋንዳ ንሰደድ ውጽኢት ኣልባሳት ሃገሩ ካብ ኣሜሪካ ወጻኢ ካልእ ዕዳጋ የናዲ ከም ዘሎ ተገሊጹ። መበቆሉ ኣፍሪቃ ዝኾነ ገረብ ድማ ፍሪኡ ኣብ ሃገራት ምዕራብ ልዑል ተጠላብነት ኣለዎ ተባሂሉ። ኣብ ዞባ ሰሜናዊ ቀይሕ ባሕሪ ንጥፈታት ማሕረስ ብጽቡቕ ይካየድ ከም ዘሎ ኣብ ከተማ ባጽዕ ኣብ ዝተኻየደ መንፈቓዊ ገምጋም ምምሕዳር ዞባ ተሓቢሩ። ኣብቲ ጨናፍር ሚኒስትርታት፣ ምምሕዳራት ንኡሳን ዞባታትን ማሕበራትን ጸብጻብ ንጥፈታትን ስርሐን ብመንጽር ዝነበረን ሓያልን ድኹምን ጎንታት ዘቕረባሉ ኣኼባ፣ ኣብ ንኡሳን ዞባታት ፎሮ፣ ሽዕብ፣ ጊንዳዕ፣ ኣፍዓበትን ባጽዕን ዝርከብ ሰፊሕ መሬት ሕርሻ ካብ ከበሳ ብዝወረደ ወሓይዝ ከም ዝሰተየ፣ ከም ውጽኢቱ ድማ ብደረጃ ዞባ ኣስታት 33,000 ሄክታር መሬት ክሕረስ እንከሎ፣ 84 ሚእታዊት ካብኡ ከም ዝተዘርአ ተገሊጹ። ኣብ እዋን ሓጋይ ዝተኻየደ ሕርሻዊ ንጥፈት ብሳጋሚ ባርኖስ ቀውዒ ብምጥቅዑ ሓረስቶት ሕጽረት መግቢ እንስሳ ኣጋጢምዎም ምንባሩ ዝጠቐሰ እቲ ጸብጻብ፣ ማይን ሓመድን ንምዕቃብ ኣብ ንኡሳን ዞባታት ኣፍዓበት፣ ናቕፋ፣ ሽዕብ፣ ጊንዳዕ፣ ባጽዕን ፎሮን ብብዑርን ጉልበት ሰብን ኣድማዒ ወፈራ ከም ዝተኻየደ፣ ንኣብነታውያን ሓረስቶት ካብ ዝተዓደላ 100 ናይ ጸባ ከብቲ ድማ እተን 32 ወሊደን ምራኾተን ንኻልኦት ሓረስቶት ከም ዝተዓደላ ኣብሪሁ። ኣብ ህንጻዊ ስራሓት ኣሕዳሪት ቤት ትምህርቲ ጻብራ ከም ዝተዛዘመት፣ ኣብ ነፋሲት፣ ጊንዳዕን ማይ ሓባርን ዝርከባ ኣብያተ ትምህርቲ ትሕተ ቅርጺ ይማልኣለን ከም ዘሎ፣ ፕሮጀክታት ማይ ገልዓሎን ኢራፋይልን ከምኡውን መደበር ጥዕና ዔለባቡ ህንጻዊ ስራሓቱ ከም ዝተጻፈ ክግለጽ እንከሎ፣ ኣብ መላእ እቲ ዞባ 12 ራህያታት ንምስራሕ ዝተበጋገሰ ስራሕ ከም ዘሎ ተሓቢሩ። ብዘይካዚ ኣብ ትምህርቲ፣ ጥዕና፣ ስፖርትን ዕቃበ ቅርስታትን ዝተኻየደ መደባት ከምኡውን ዝነበረ ሕጽረታትን ብድሆታትን ብዝርዝር ቀሪቡ። ኣመሓዳሪ ዞባ ሰሜናዊ ቀይሕ ባሕሪ ብሪጋደር ጀነራል ተኽለ ልብሱ ኣብ ዘስምዖ መዕጸዊ ቃል፣ ኣብ ዝትግበር መደባት ስራሕ ተሳትፎ ህዝቢ ክብ ንምባል ተራ ኣመሓደርቲ ንኡሳን ዞባታት ክዓዝዝ ኣዘኻኺሩ። ኣብ ከተማ መንደፈራ ሰራሕተኛታት መንግስትን ነበርትን ዝሳተፍዎ ኣድማዒ ንጥፈታት ምግራብ ይካየድ ኣሎ። ክኢላ ልምዓት መስኖ ኣብቲ ንኡስ ዞባ ኢንጂነር ፋሲል ክፍላይ ኣብ ዝሃቦ ሓበሬታ፣ በቲ ብሰብ ሞያ ሕርሻ ዝምራሕ ዘሎ መደብ ዛጊት 3,000 ፈልስታት ከም ዝተተኽለ ሓቢሩ። ኣብቲ ከባቢ ዝሃርም ዘሎ ዝናብ ነቲ ናይ ምትካል መደብን ናይ ምጽዳቕ ተኽእሎኡን ዕዉት ገይርዎ ከም ዘሎ ኢንጂነር ፋሲል ብተወሳኺ ገሊጹ። ብዘይካዚ ብደረጃ ንኡስ ዞባ ዝካየድ ናይ ምግራብ መደብ ልዕሊ 185,000 ፈልስታት ተዳልዩ ንውልቃውያን ገረብቲ ከምኡውን ንሃይማኖታውያን ትካላት ይዕደል ከም ዘሎ ተፈሊጡ። ብዘይካዚ ብንኡስ ዞባ ደረጃ ዝካየድ ናይ ምግራብ መደብ ሓረስቶት ኣብ ምግራብ ዘለዎም ተገዳስነት ካብ ግዜ ናብ ግዜ እናዓበየ ስለ ዝመጸ፣ ብኡ መጠን ጠለባት ፈልሲ ይባዛሕ ከም ዘሎ ዝጠቐሱ ሞያውያን፣ ኣብ ዝሓለፈ ዓመታት ብውልቃውያን ገረብቲ ዝተተኽለ ፈልስታት ኣተባባዒ ውጽኢት ስለ ዝተረኽቦ ክድፍኣሉ ምዃኑ ኣብሪሆም። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ብወገኑ፣ ማእቶታዊ ንጥፈታት ኣብ ምዕቃብ ማይን ሓመድን ኣገዳሲ ተራ ከም ዘለዎ ብምንጻር፣ ተተኺሉ ዘሎ ኣግራብ በቲ ዝተደልየ መንገዲ ጸዲቑ ክዓቢ ምእንቲ ግቡእ ሓለዋን ምክትታልን ክግበረሉ ምዃኑ ገሊጹ። ኣብ ከተማ ሲንሲናቲ ኣሜሪካ ዝርከብ 59 ኤርትራውያን ዝጠርነፈ ማሕበር ሕድሪ ሰማእታትን ካልኦት ክልተ ኤርትራውያንን ኣብ መዓስከር ደንደን ንዝርከብ ሆስፒታል ስንኩላን ኲናት ንዋታዊ ሓገዝ ኣበርኪቶም። እቲ ልዕሊ 111,000 ናቕፋ ዝግመት ንዋት ጠዋሉ፣ ሰድያታት፣ ፍሪጃት፣ ፎርኖ ጋዝ፣ መጉልሒ ድምፂ፣ ቴሌቭዥናትን ካልእን ዘጠቓለለ እዩ። ኣቦ መንበር ማሕበር ሕድሪ ሰማእታት ኣብ ከተማ ሲንሲናቲ ኣቶ ኣብርሃም ጣዕመ ንኤሪና ኣብ ዝሃቦ ሓበሬታ፣ ኣብ ዝተፈላለዩ ከባቢታት ዓለም ዝርከቡ ኤርትራውያን ንስንኩላን ስድራ ስውኣትን ጽጉማት ወገናትን ንምሕጋዝ ዘለዎም ድልየት ሓያል ምዃኑ ብምግላጽ፣ ዝገብርዎ ዘለዉ ኣበርክቶ መርኣያ ናቱ ከም ዝኾነ ገሊጹ። ኣብ መዓስከር ደንደን ዝርከብ ሆስፒታል ሓርበኛታት ስንኩላን ኲናት ኣብዚ ቀረባ እዋን ምትዕርራይ ዝተገብረሉ ክኸውን ከሎ፣ ንተሓከምቲ ዘገልግል ሓድሽ መዘናግዒ ማእከል ከም ዝተዋደደሉ እቲ ዝረኸብናዮ ሓበሬታ ኣመልኪቱ። እዚ ድምፂ ሓፋሽ ኤርትራ እዩ። መንግስቲ ሩዋንዳ ንሰደድ ውፅኢት ኣልባሳት ሃገሩ ካብ ኣሜሪካ ወጻኢ ካልእ ዕዳጋ ይደሊ ከም ዘሎ ተገሊጹ። መንግስቲ ሩዋንዳ ነዚ ዝሓበረ ብታሪፍ እታው ካልኣይ ኢድ ኣልባሳት ኣብ መንጎ ሃገሩን ኣሜሪካን ብዝተፈጥረ ምስሕሓብ፣ ምምሕዳር ፕረዚደንት ትራምፕ ንሩዋንዳ ተዋሂቡ ዝጸንሐ ፍቓድ ካብ ቀረጽ ናጻ ሰደድ ክዳውንቲ ናብ ኣሜሪካ ከም ዝሰረዞ ድሕሪ ምግላጽ እዩ። ምምሕዳር ፕረዚደንት ትራምፕ ነዚ ስጉምቲ እዚ ዝወሰደ መልሰ ግብሪ ናይቲ መንግስቲ ሩዋንዳ ንትካላት መፍረ ክዳውንትን ጫማን ሃገሩ ንምትብባዕ ብምባል ኣብ ልዕሊ እታው ካልኣይ ኢድ ኣልባሳትን ጫማታትን ወሰኽ ቀረጽ እታው ድሕሪ ምውሳን እዩ። ኣብ 2016 ኬንያ፣ ኡጋንዳን ታንዛንያን ብተመሳሳሊ ምኽንያት ኣብ ልዕሊ እታው ካልኣይ ኢድ ክዳውንቲ ቀረጽ እታው ከም ዝወሰና ዝፍለጥ እዩ። እቲ ስጉምቲ ድማ ምስ ኣሜሪካ ኣብ ምትፍናን ኣእትይዎን ከም ዘሎ ተሓቢሩ። ኣብ ኣፍሪቃ ብሓፈሻ፣ ኣብ ሴኔጋል ድማ ብፍላይ ብብዝሒ ዝርከብ ገረብ ድማ ፍሪኡ ልዑል መኣዛን ጥዕናዊ ጥቕምን ከም ዘለዎ ብምርግጋጹ፣ እቲ ጠለብ ኣብ ዕዳጋታት ሃገራት ምዕራብ ብልዑል መጠን ከም ዝወሰኸ ተሓቢሩ። ፍረ ድማ ብቪታሚን ሲ፣ ካልሽየም፣ ማግኔዝየምን ካልኦት ወዲ ሰብ ኣገደስቲ ዝኾኑ ባእታን ሃብታም ብምዃኑ ልዑል ጠለብ ረኺቡ ኣሎ። ኣሜሪካዊ ትካል ልስሉስ መስተ ኮካኮላ፣ ብሪጣንያዊ ትካል ፍርያት ርግኦ የኦቫሊን ኣሜሪካዊ ትካል ኮስኮትን ገለ ካብተን ንፍረ ድማ ናብ ሓርጭ ብምቕያር ብዝተፈላለየ ዓቐን ናብ ዕዳጋ ዘቕርባ ዘለዋ ትካላት ምዃነን ተገሊጹ። በዚ ድማ ኣብ ሴኔጋል መጠን ሰደድ ፍረ ድማ ኣብ 2013 50 ቶን ዝነበረ ኣብ 2017 ናብ 450 ቶን ከም ዝዓረገ ጸብጻባት ይገልጹ። በዚ ዘለዎ ናህሪ እንተቐጺሉ፣ ሴኔጋል ናብ ዕዳጋታት ዓለም እተቕርቦ መጠን ሰደድ ፍረ ድማ ኣብ 2025 ናብ ልዕሊ 5000 ቶን ክብ ክብል ግምታት ከም ዘሎ ተሓቢሩ። ኣብ ደቡብ ኮርያ ዝተኸስተ ክቱር ሙቐት ዝዓብለሎ ኩነታት ኣየር ኣብ ዕለታዊ ህይወት ዜጋታት ዕንቅፋት ፈጢሩ ከም ዝወዓለ ተገሊጹ። ኣሃዱታት መጥፋእቲ ሓዊ ከተማ ሶል ኣብ ልዕሊ መንበሪ ኣባይቲ ማይ ክነጽጋ እንከለዋ፣ ነበርቲ ድማ ብወገኖም ቬንቲሌተራት ሒዞም ክጓዓዙን ኣካላቶም ኣብ ማይ ክኣልኩን ከም ዝተራእዩ እተን ማዕከናት ዜና ብተወሳኺ ሓቢረን። ኣብ ከተማ ሶል ኣብ ዝተጠቕሰ ዕለት መጠን ሙቐት ካብ 39.6 ክሳብ 41.8 ዲግሪ ሴንቲግሬድ ከም ዝተመዝገበ ዝጠቐሱ ሰብ መዚ ሜትሮሎጂ፣ እዚ ኣብ ታሪኽ እታ ከተማ ዝለዓለ ምዃኑ ገሊጾም። ተኸሲቱ ዘሎ ክቱር ሙቐት ንንውሕ ዝበለ መዓልታት ክቕጽል ከም ዝኽእል እዮም ክኢላታት ሜትሮሎጂ ደቡብ ኮርያ ዝሕብሩ። በዚ ድማ እቲ ሕማቕ ኩነታት ኣየር ኣብ ልዕሊ ሰብ ጉድኣት ከይወርድ ተሰጊኡ ኣሎ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ኣብ ዞባ ሰሜናዊ ቀይሕ ባሕሪ ንጥፈታት ማሕረስ ብስሉጥ ኣገባብ ይካየድ ከም ዘሎ ተገሊጹ። ኣብ ከተማ መንደፈራ ኣድማዒ ንጥፈታት ምግራብ ይካየድ ምህላው ተሓቢሩ። ኣብ ሕቡራት መንግስታት ኣሜሪካ ከተማ ሲንሲናቲ ዝርከቡ ኤርትራውያን ኣብ መዓስከር ደንደን ዝርከብ ሆስፒታል ስንኩላን ንዋታዊ ሓገዝ ኣበርኪቶም። መንግስቲ ሩዋንዳ ንሰደድ ውፅኢት ኣልባሳት ሃገሩ ካብ ኣሜሪካ ወጻኢ ካልእ ዕዳጋ ይደሊ ከም ዘሎ ተገሊጹ። መበቆሉ ኣፍሪቃ ዝኾነ ገረብ ዱማ ፍሪኡ ኣብ ሃገራት ምዕራብ ልዑል ተጠላብነት ኣለዎ ተባሂሉ። ዜና በዚ ይፍጸም።